ነቲ ኣብ መፈጸምታ ከብጽሖ ተቓሪቡ ዝነበረ ምቑራጽ ስልኪ ጠንጢኑ ናብ ኣርኣያ ገጹ ብምጉያይ እምኒ ደርብዩ መለሶ። ምድርባይ እምኒ ሓደ ካብቶም ብዘይ ድምጺ ዘረዳድኡ ኣገባባት እዩ። ኣርኣያ በቲ ምልክት ተሰንዩ ናብ ኢሳያስ ምስ ተመልሰ፣ ተተሓሒዞም ናብቶም ኣብሪኾም ዝጽበይዎም ዝነበሩ ብጾቶም ሰገሩ። ሕጂ እውን እቶም ኮማንዶ ብሰሜንን ደቡብን ወተሃደራትን ዝዓረድሉ ጽርግያ በቲኾም እዮም ክሰግሩ። 13 ሰባት። ክልተ ድሮ ሰጊሮምሲ ኣብታ ዝተበትከት ትሪኮላታ እዮም ዘለዉ። ጎይትኦም ከኣ ኣብታ እንዳ ሓሰር ተሪፉ እዩ። ናይ መወዳእታ መሰናኽልና እዛ ጽርግያ ስለ ዝኾነት ጥንቅቕ ኢልና ተሰጊርናያ፣ ድሕሪኡ ብዙሕ ጸገም ኣይክህልወናን እዩ። ግዲ የለን፣ ክንዕወት ኢና፣ ንበገስ በሎም ኢሳያስ እናላህለሀ። ብግስ ኢሎም ጽርግያ ክሰግሩ 20 ሜትሮ ኣቢሉ ምስ ተረፎም ግን ሓንቲ ቮልክስዋገን ዝዓይነታ መኪና መጺኣ ናብቲ መሬት ከም ዝለሓጉ ገበረቶም። ምስ ቅርበት መብራህትን ናይታ መኪና ኣብ ውሽጣ ዝነበሩ ሰባት ከይርእይዎም ከቢድ ስግኣት ሓደሮም። ስለ ዝኾነ ብረቶም ብርሃን ዓሊቡ ከየንጸባርቕ ተጎዝጒዞም በጥ በሉ። ድምጺ ዝበሃል የለን። ኣብታ መኪና ዝነበሩ ሰባት ብውልቃዊ ዕላሎም ተጸሚዶም ከየስተብሃሉሎም ምስ ሓለፉ ኸኣ ከካብ ዝነበርዎ ኣራእሶም ኣቕኒዖም ኣብሪኾም ብታሕጓስ ኣስተንፈሱ። ኢሳያስ ዕንቅፋት ሰጊርና ኢና ካብ ዝብል ሓሳብ ናይ ምብጋስ ምልክት ክህቦም እናተዳለወ ከሎ ካልእ ዕንቅፋት ስለ ዝመጸ ልቡ ብሕርቃን ተቓጸለ። ጉዳም ሰኻኽል በጥ ንኽብሉ ዝነግር ምልክት ብኢዱ ወስ ከብለሎም ብጾቱ ድሮ ድምጺ ሰሚዖምስ ናብ መሬት ተላሒጎም ነበሩ። ኮማንዶ ዝነበርዋ ቦታ ንኸባቢኦም ኣርሕቕ ኣቢላ ዘይትጥምት ብምንባራ፣ ሰለስተ ወተሃደራት ብሸነኽታ ብየማኖም ዝነበረት ገዛ መጺኦም ድቕድቕ በልዎም። እንተኾነ፣ ኣብ ጎዳየፍ ካብ ዝነበረ እንዳ ስዋ ወጺኦም ናብ ሰምበል ዝኣትዉ ወተሃደራት ብምንባሮም፣ ግልል ዘምሰይዎ ስዋ ምቁር ዕላል ኣትሒዝዎም ብምንባሩ፣ ከባቢኦም ከስተብህሉ ኣይከኣሉን። ኮማንዶ ኣብ ልዕሊኦም ተንጠጥዩ ዝጸንሐ ከቢድ ደመና ከም ዝተቐንጠጠሎም ነብሶም ፍኹስ በሎም። ካልእ ዕንቅፋት ከየርከቦም ከኣ ተቐላጢፎም ነታ ጽርግያ ሰገርዋ። ኣብቲ ግዜ እቲ ነቲ ዘዝተረኽበ ዕድል ተጠቂምካ ቅልጣፌ ምግባር ወሳኒ ነይሩ። ቀልጢፎም ናብተን ነፈርቲ ተተጸጊዖም ዕላምኦም ወቒዖም ማለት እዩ። ካብኡ ንደሓር ዋላ ጸላኢ ሓበሬታ ረኺቡ ብምሉእ ሓይሉ ይንቀሳቐስ፣ ነተን ነፈርቲ ኣቃጺሎም ኣብኣ ክተርፉ ካብ መጀመርታ ዝወሰንዎ እዩ። ክቕልጥፉ ክብሉ ድምጾም ከይስማዕ እናተጠንቀቑ ኸኣ ኣብታ መስለኺት ክትከውን ዝተበትከት ቲርኮላታ በጽሑ። ስእለን ፍጹምን የማነ ጸጋም ኮይኖም ክሕልዉ ጸንሑ። ኢሳያስን ኣርኣያን ናብታ ስልኪ ዝተበትከላ መስለኺት ቦታ ክጽግዑ ከለዉ፣ እቶም ካልኦት ቅርርብ ኣቢሎም ከብርኹ ምልክት ገበሩሎም። ኢሳያስ መቑረጺ ስልኪ ኣውጺኡ ነታ ተሪፋ ዝነበረት መላእ እሞ ናብ ብጾቱ ግልብጥ ኢሉ ኣብ ሓደ ክቢ ተቐራሪቦም ከብርኹ ሓበሮም። ካብዚ ንደሓር ዘስግእ መሰናኽል የብልናን። እዛ ቦታ እዚኣ ስርሒት ምስ ፈጸምና ንምለሰላ ቦታ ስለ ዝኾነት ከይትጠፍኣና ኩሒልን ፍጹምን ኣብዚኣ እናሓለኹም ክትጸንሑና ኢኹም። ምናልባት ድሕሪ ስርሒት ፋሕፋሕ እንተልና ከኣ ናባኻትኩም ክነብል ምልክት ትገብሩልና ኢሉ ንክልቲኦም የማነ ጸጋም ቦትኦም ከም ዝሕዙ ብምግባር ነቶም ካልኦት ንበገስ ኢሉ መሪሕዎም ነታ ቲርኮላታ ሰገርዋ። ፍጹምን ኩሒልን ከምቲ ኣብ እንዳ ሓሰር ዝተረፈ ጎይትኦም ዝኾኖ ብጾቶም ምስ ኣፋነዉ ብሓሳባት ቃዘኑ። ከም ዕንጨይቲ ደሪቖም ተዓነዱ። ኣጥቂዖም ክሳብ ዝምለሱ ኾን እንታይ የጋጠሞም ይኸውን ዝብል ሻቕሎት ተጻዕኖም። ኮማንዶ በታ ዝተበትከት ቲርኮላታ ምስ ሰገሩ፣ ነቲ ብምዕራባዊ ጫፍ ሓይሊ ኣየር ዝርከብ ገዛውቲ ተጎዝጒዞም ንደቡብ ገጾም እዮም ክምርሹ። 100 ሜትሮ ኣቢሎም ምስ ከዱ ኸኣ ንምብራቕ ተዓጺፎም ኣብተን ታርጌቶም ነፈርቲ ክበጽሑ ማለት እዩ። ተኾነ 10 ሜትሮ ምስ ሰጎሙ ካልእ ዘይሓሰብዎ ቲርኮላታ ጸንሖም። ፈራሕሲ ዓሰርተ በትሩ ይብሉኻ ከምዚ እዩ ዓርከይ። በለ ኢሳያስ መቑረጺ ስልኪ ካብ ሰፈሩ እናውጽአ። ደድሕሪኡ ንዝነበረ ኣርኣያ እዩ። ስቕ ኢለን እምበር ዋላ ብዓሰርተ ዙርያ እንተሓጸራኦ ንኽልከል ኣይኮናን። በለ ኣርኣያ እውን መቑረጺ ሃሰስ እናበለ። ካልኦት ከኣ እንታይ ከም ዘጋጠመ ንኽፈልጡ ጽግዕ በልዎም። ጸላኢ ንኸይመጾም ዘስግእ ቦታ ብዘይምንባሩ፣ ብዘይ ስክፍታ ነቲ ስልኪ ብውሕልነት በቲኾም ሰገርዎ። ብጸጋሞም ዝነበረ ገዛውቲ ወዲኦም ነቲ ጎልጎል ክበትክዎ ከለዉ ኸኣ መብዛሕትኡ ግዜ እሙን መሓዛ ተጋደልቲ ዝኾነ ከቢድ ጸልማት እንተዘይነብር ነቲ ኩሉ ዕንቅፋታት ክሰግርዎ ኣጸጋሚ ምኾነ። እውይ! ረኺብናየን!" በለ ካብቶም ደድሕሪ ኢሳያስ ዝነበሩ ኮማንዶ ነፈርቲ ምስ ረኣዩ። ስንባደ ዘይኮነስ ኩቱር ታሕጓስ እዩ ነይሩ። "ደጊም ሞት ከም ኣዳም!" ደገመ ካልእ ካብቶም ክርእዩ ዕጉግ ዝበሉ። መመደቦም ተነጊርዎም ብምንባሩ ናይ መኒኦም ከም ዝኾና ንኽፈልጡ ውርም ውርም በሉ። ካብ ኩላቶም ዝተፈለየ ስምዒት ዝነበሮ ግን ኢሳያስ እዩ። ነቲ መሬት ከም ከብዲ ኢዱ ስለ ዘዋልዶ ዘረብኦም ምስ ሰምዐ ክምስ በለ። "ገና ኣይበጻሕናን" ከኣ በሎም ድምጾም ከትሕቱ ብምሕባር። ሰባራት ነፈርቲ እየን። ኣብ ግንባራት ተሃርማ ሚጋትን ሄሊኮፕተራትን። ኢሳያስ፣ "በዚኣ ክንምለስ ስለ ዝኾንና ግና ነዛ ቦታ ኣዕሪኹም ኣስተብህሉላ። ኣብዚኣ ምስ ተኣኻኸብና ኢና ናብ በዓል ኩዒልን ፍጹምን ንብገስ" ኢልዎም ምልክት ምብጋስ ኣርኣየ። ኣንፈቶም ንምብራቕ ጠውዮም ድማ ተሓንበቡ። "ረኺብናየን! ረኺብናየን!" እታ ናይ መጀመርታ ዘረባ ብሓደ ኮማንዶ ተደግመት። "ረኺብናየን፣ እወ፣ ረኺብናየን" ኢሉ ኣረጋገጸሎም ኢሳያስ ጸባ ዝመስል ኣስናኑ ፍሽኽ ኣቢሉ። ናይ ብሓቂ ረኺቦመን። ን5 ዓመታት መመላእታ ዝተኻየደ ጻዕሪ ናብዚኤን ንምብጻሕ እዩ ነይሩ። ዝተናደየ ገለርያታት፣ ክኩዓት ተፈተነ ጎዳጉዲ፣ ኩሉ ነዘን ነፈርቲ እዚኣተን ንምርካብ እዩ ነይሩ። ዓቕሊ ዝገበረ ፍረ ጻዕሩ ከይሓፈሰ ኣይተርፍን። እንሆ ድማ ኮማንዶ ንኹሉ ዕንቅፋታት ብዓቃል ተጻዋርነቶም ብምስጋር ምህርቶም ኣብ ዝሓፍስሉ ደረጃ በጺሖም። ምዕራፍ 25። ኣጥቃዕቲ ኮማንዶ ነቲ ነፈርቲ ዝበራሉ ውድእ ምስ ኣበሉ እዮም ክልተ ኣንቶኖቭ ዝዓይነተን ነፈርቲ ኣራጢጠን ዝጸንሖኦም። "እንሀዋልኩም በሉኒ ንስክንዲ እምባ ኾና" ከኣ በሎም ኢሳያስ ብዝያዳ ከም ዝምሰጡ ንምግባር። "ኒን? ብሓቂ ምስ ኒን ተራኺብና?" እናበሉ ከበብወን። ኒን ተጋዳላይ ንኣንቶኖቭ ዝሃባ መጸውዒ ነበረ። ጸላኢ ኣብ ድሮ ሻድሻይ ወራር ወፍሪ ቀይሕ ኮኾብ ኣብ ደጀን ህዝባዊ ግንባር ሓርነት ኤርትራ ንወርሒ መመላእታ ኣብ ዘካየዶ ናይ ቀትርን ለይትን ደብዳብ ነፈርቲ ብለይቲ ዝድብድባ ዝነበራ እየን። ተጋዳላይ ድራር ዕለቱ ንምድላው ቀትሪ ሓዊ ምስ ዘኣጉድ ሚጋት ትክሪኤን ይድብድባኦ ነበራ። ካብዛ ሓለት እዚ ንምግልጋል ዝነበረቶ እንኮ ዕድል ብለይቲ ኣእዳዉ እናሓረረ ምስንካት እያ። እዛ ዕድል እዚኣ እውን እምበኣር ካብ ድሮ ሻድሻይ ወራርስ ተነፊጋቶ እያ። ስራሓት ሶቪየት ሕብረት ዝኾና ኣንቶኖቭ ብርሃንን ሓውን ኤሌክትሪክን እንክሪኣ ተቓጻሊ ቦምባ ይኽዕዋሉ ነበራ። ከምኡ ንኽገብራ ነናሻዕ ኣብ ዝመላለሳሉ ዝነበራ ግዜ ካብ ርሑቕ ኒን ብዝብል ድምፀን ክፈልየን ስለ ዝኽእል እዩ ድማ ተጋዳላይ ኒን ዝብል መጸውዒ ዝሃበን። ነዘን ሕንሕንኦም ከውፅኡለን ዘምሕረሎም ክልተ ኣንቶኖቭ ብዙሕ ክብላሎም እኳ ኣይምጸልኡን። ምስ ረኸቡ እምበኣር ከም ፈለምቲ ብስራት ብታሕጓስ ዳህሰስወን። ሰመረን ወልደ ማርያምን እምበኣር እዚአን እየን እጃምኩም፣ ዝተረፍና ንበገስ በለ ኢሳያስ ድምፁ ኣትሕት ኣቢሉ። ሰመረ በዓል ኣርብጂ፣ ወልደ ማርያም ከኣ ካላሽንን ቦምባታትን ዝዓጠቑ ኮይኖም ቅድሚ ብጾቶም እጃሞም ምስ ተረከቡ ብውሽጦም ዝተሰምዖም ባህታ ንገጾም ኣድጊሑ ኣብ ትግብ ዝበለ ጸልማት ከም ዘብለጭልጭ ገበሮ። ዋይ ዕድል! ኣታ! ኣታ! ምስዚአን ተራኺብና ኩርኩዕ ኣለን ዶ? ዋይ! ኢሉ ሰመረ ዘዋደዳ ኣርብጅኡ ኣወጣ ወጣ። ውዑይ ጠባዩ እቲ ሓድሽ ስምዒት ተወሲኽዎ መሊሱ ከም ዝውዒ ፍሉጥ ነበረ። ማንጁስ ኣይትተሃወኽ እባ፣ ትእዛዝ ከይተዋህበና ከመይ ጌርና ክንጅምር? ኢሉ መለሰሉ ወልደ ማርያም ብዝተጸቓቐጠ ቃላቱ። ወልደ ማርያም ኣብ 1954 ኣብ ድግሳ ካብ ሓረስቶት ስድራ ቤት ተወሊዱ ታሽዓይ ክፍሊ ድሕሪ ምብጻሕ ኣብ ባዶ 6 ጉንበት 1977 ናብ ህዝባዊ ግንባር ዝተሰለፈ እዩ። ኣብ ክፍሊ ታዕሊም ምዱብን ወታደራውን ፖለቲካውን ትምህርቲ ድሕሪ ምውሳድ ናብ ብርጌድ 23 ተመዲቡ። ኣብ ካልኣይ ዙርያ ኮማንዶ ተዓሊሙ ኸኣ ናብዚ ስራሕ እዚ ክበቅዕ ክኢሉ። ዝተረፉ ኮማንዶ ቁሩብ መንገዶም ምስ ቀጸሉ፣ ኢሳያስ ጠጠው ኣበሎም እሞ፣ "ኣርኣያን ሕደጎን በዚኣ ኢኹም ትኸዱ" ኢሉ ንሸነኽ የማን ሓበሮም። ክልቲኦም ንደቡብ ገጾም ብምፍንጫል፣ ነተን ኣርሒቐን ተፈንቲተን ዝነበራ ክልተ ጀት ዝዓይነተን ናይ ጽዕነት ነፈርትን ኣብ ጥቓአን ዝነበረ ቦታ ነዳድን ክቆጻጸርወን ከለዉ፣ እቶም ካልኦት ግን ኣንፈት ጉዕዞኦም ኣይቀየሩን። ንምብራቓዊ ወገን ናይቲ መዓርፎ ነፈርቲ ሓይሊ ኣየር ብምቕጻል፣ ሽዱሽተ MI 24 ዝተባህላ ሄሊኮፕተራት ምስ ረኸቡ፣ ዕማሞም ድሕሪ ሽዑ ብዓወት ከም ዝፍጸም ዘጠራጥር ከም ዘይብሉ ተኣማመኑ። ነዘን ሄሊኮፕተራት ከኣ ስእለ፣ ግርማጼን፣ ጸጋይን እምባየን መኣድና በልወን። ስእለን ጸጋይን በብኣርብጅኦም ክሕዙ እንከለዉ፣ ዝተረፉ ግርማጼንን እምባየን ከኣ ክላሽንን ቦምባታትን ዓጢቖም ነበሩ። ብዘይ ገለ ጸገም ከምዚ ኢልና ኣብ ታርጌትና ክንበጽሕሲ፣ ዋእ፣ ተኣምር ዶ ኣይኮነን ኣንታ ስእለ? ኢሉ ናብ መንኩቡ ጽግዕ በለሞ ግርማጼን ናይ ታሕጓስ ንብዓት ክስዕሮ ደለየ። ከመይ ዕድለኛታት ኢና ኣብዚ ክንመውት ዕድል ዝረኸብና፣ ኢሉ ድማ ስምዒቱ ገለጸ። ቀይሕ፣ ማእከላይ ቁመቱ ሕውስ እዩ። ዓዜን ዝዓዱ ብ1960 ካብ ነጋዳይ ስድራ ቤት ኣብ ኣስመራ ተወሊዱ። ሓምሻይ ክፍሊ ድሕሪ ምብጻሕ፣ ብ11 ጥቅምቲ 1977 ናብ ህዝባዊ ግንባር ሓርነት ኤርትራ ዝተሰለፈ ግርማጼን፣ ኣካላቱ ጸባ ጸገብ ዝመስል ድልዱል እዩ። ንሱ ኣብ ማህሚመት ንሰለስተ ወርሒ ምስ ተዓለመ፣ ናብ ክፍሊ ሓለዋ ሰውራ ተመዲቡ። ድሕሪ ሓደ ዓመት፣ ማለት ኣብ 1982 ከኣ፣ ናብ ግንባር ብምኽታት ኣብ ብርጌድ 70 በጺሕዎ። ኣብ 1983 ኣብ ዓራግ ናይ ኮማንዶ ትምህርቲ ድሕሪ ምውሳድ እዩ ከኣ፣ ኣብዚ ንታሪኹ ዘድምቕ ገይሩ ወሲድዎ ዘሎ ስርሒት ክሳተፍ ዝኸኣለ። ከይሞትና እንተ ንወጽእሲ እንታይ ዘለ ተኣምር ኮን ምኾነ? ኢሉ መለሰሉ ስእለ ብዛዕባ ክጭበጥ ዘይሕሰብ ነገር ይዛረብ ምህላዉ ብንጹር እናተፈለጦ። ናብቶም ካብኦም ዝተፈልዩ ብጾቶም ድማ ቀው ኢሎም ጠመቱ። ዝተረፉ ሓሙሽተ ኮማንዶ መንገዶም ብምቕጻል 50 ሜትሮ ዝኸውን ምስ ከዱ፣ ግብ ዝበለ ጸልማት ብምንባሩ፣ እተን ዝተረፋኦም ሚጋት ዝበሃላ ነፈርቲ በየን ከም ዘለዋ ህልም በልኦም። ቀንዲ ጸላኢ ገዲፍካ እሞ ኣበይ ክድቀስ? ኣማኢት ዓድታት ዘባ ድማ ጥኑሳትን ህጻናትን ብሓዊ ዝጠበሳ፣ ጸብጺብካ ዘይውዳእ ህልቂት ኣብ ልዕሊ ህይወትን ጥሪትን ህዝቦም ዘውረዳ ሚጋት መሬት ዘቢጦም ክረኽብወን ተንቀሳቐሱ። ይኹን እምበር፣ ኩላቶም ክደልዩ ክብሉ ድምጾም ብጸላኢ ከይስማዕ ስለ ዝሰግአ ኢሳያስ፣ "ካልኦት ኣብዚ ኣብሪህኩም ጽንሑና፣ መሓሪ ኸኣ ሰዓበኒ" ዝብል መምርሒ ሂብዎም፣ ካልኣይ ርእሱ ብሰላሕታ ቀጸለ። ምሉእን ድልዱሉን ዝኣካላቱ መሓሪ ኣርብጅኡ ኣብ መንኩቡ ሰቒሉ ንኢሳያስ ተኸተሎ። ማእከላይ ቁመቱ ከደራ እዩ። ላጉየን ዝዓዱ መሓሪ ብ1955 ካብ ሓረስቶት ስድራ ቤት ተወሊዱ። 11 ክፍሊ ምስ በጽሐ፣ ብ15 ጉንበት 1977 ናብ ህዝባዊ ግንባር ሓርነት ኤርትራ ድሕሪ ምስላፍ ተዓሊሙ ናብ ብርጌድ 77 ተመዲቡ። ካብኡ ኸኣ ከምዞም ብጾቱ ኣብ ካልኣይ ዙርያ ኮማንዶ ተዓሊሙን ናብዚ መጥቃዕቲ ተመዲቡን። ናይ ዓበይቲ ዕላላትን ተረካብ ዘረባታትን ዘዘውትር እዩ። ኢሳያስን መሓርን ንቑሩብ ግዜ ኣጽዒቖም ምስ ፈተሹ፣ እተን ሚጋት ተኾዲመን ጸንሕኦም። ነቶም ዝገደፍዎም ብጾቶም ጸዊዖም ምስ ቆጸርወን ከኣ ከይተፈለጦም ተሰራሰሩ። ብሰሜንን ደቡብን ዝተኸፋፈላ 18 እየን ለም ኢለን ጸኒሐንኦም። ብሰማይ ሓዊ ክዕዋሎም ኣብ ዝነበራ ግዜ በየን ንረኽበን ዝብልወን ዝነበሩ ነፈርቲ ኲናት በእዳዎም እናዳህሰሱ፣ "ተረኺብና እምበኣር፣ ተረኺብና" ኢሎመን። "ኣታ እዚኤን ድየን ዝኹሉ ዘህድዳና ዝነበራ? እዚኤን ደኣ ባኮ እንድየን?" ኢሉ ኣስሓቖም ዓይነ ኣለም ነተን ነፈርቲ ከም ስቡሕ ዝራብዕ በብሓደ እናዳህሰሰ። ብዋዒኡ ዝተፈልጠ ስለ ዝኾነ መዓንጣ ብዝብል ሳጓ እዩ ዝፍለጥ። ብንእሽቶኡ ጸጉሪ ርእሱ ዝጠለሞ ቀይሕ በራሕ እዩ። መበቆል ዓዱ ማይዝጊ ይኹን እምበር፣ ብ1962 ካብ ሸቃላይ ስድራ ቤት ኣብ ኣስመራ እዩ ተወሊዱ። ወዲ 5 ዓመት ትምህርቲ ጀሚሩ። ካብ ንእሽቶኡ ድፍረት ዝመልኦ ውዑይ ነይሩ። ኣብ 8 ጉንበት 1977 ናብ ህዝባዊ ግንባር ሓርነት ኤርትራ ተሰሊፉ። ምዱብ ታዕሊም ድሕሪ ምውሳድ ናብ ብርጌድ 70 ተመዲቡ። ድሕሪኡ ኸኣ ናብ ኮማንዶ። "እንቋዕ በሉ ኣፍንጨን ኣብ መሓዝ በጻሕና" እናበለ ኸኣ ብቕድሚት ዝተወጠመ ኣካላተን ሓሓሊፉ ሓቖፎ። ነተን ሚጋት ከቃጽሉ ዝተመደቡ ኣርባዕተ ኮማንዶ እምበኣር ጀምር ዝብል ትእዛዝ ክሳብ ዝመጾም እናዳህሰሱ ምስቲ መቓሮም ቀጸሉ። ንሳቶም ኣኣርቢጂኦም ዝሓዙ መሓሩን ቅሱንን ካላሽናትን ቦምባታትን ዝሓዙ ኣስራትን ኣይነኣለምን እዮም። "ድምፂ እሞ ተጠንቀቕ" ኢሉ ኣተሓሳሰቦም ኢሳያስ። "መሓርን ኣስራትን በታ ጫፍ ዘላ ክጅምሩ ኢኹም" ኢሉ ብኢዱ ብምሕባር እናፋነዎም ከሎ ኸኣ፣ "እስኪ እንታይ ደኣሉ?" ኢሉ ሰከጥ በለ። ኣብ እግሪ ነፍሲ ወከፈን ቦምባታት ዝሓዘ ሰናዱቕ ነይሩ። ኣብ ውሽጠን ግን ቅርጺ ናይ ዝደቀሰ ሰብ ዝመስል ስለ ዝረኣዩ ነብሶም ኣሰሩ። "ፓይሎት ክኾና ስለ ዝኽእላ ቀልጢፍና ንረኩዓለን" በለ ዓይነ ኣለም ናብ ኢሳያስ ቅርብ ኢሉ ቦምባ ኢድ እናወጣወጠ። "ኣይንታወኽ ደኣ፣ ህድእ ኢልና ንፈትሽ።" ተፈናቲቶም ሰላሕ እናበሉ ተጸግዕወን። ምናልባት እቲ ጠርጢሮሞ ዘለዉ ሰብ እንተኾይኑ እሞ ፈለኽ እንተኢሉ ኣብኣ ከሎ ከቃብጽዎ እዮም። "እሞ ሬሳ እዩ በልዎ እምበር" በለ መሓሪ ሰብ ክኸውን ከም ዘይክእል ስለ ዝገመተ። ኣመና ምስ ተጸግዕዎ ገለ ናይ ምንቅስቓስ ምልክት ክህብ ነይርዎ። ውሽጢ ኣትዮም በእዳዎም ተንከፍዎ፣ ሰብ ኣይነበረን። ኣብ ነፍሲ ወከፍ መደቀሲ ስሊፒንግ ባግ ንበይኑ ጸንሖም። "እምበኣር ሕጂ በቲ ሓደ ቅልጣፈ ክንገብር፣ በቲ ካልእ ኸዓ ሕውስውስ ኮይኑ ነንሓድሕድና እውን ከይንተሃራረም፣ መሓርን ኣስራትን ብጫፍ ዘላ ነፋሪት ምስ ሃረምኩም፣ ካልኣይትን ሳልሰይትን ትልክምወን። ቅሱንን ዓይነ ኣለምን ከኣ ካብ ራብዓይቲ ጀሚርኩም ሓሙሸይትን ሻድሸይትን ተልሕሙ። ንስኻትኩም ከምኡ እናገበርኩም፣ በዓል መሓሪ ናብተን ድሕሪ ናትኩም ዘለዋ ሰለስተ ሓሊፎም የቃጽሉ። ንስኻትኩም ከኣ ነተን ናቶም ሰለስተ ሓሊፍኩም ክሳብ ዝውድኣ እናተቀያየርኩም" በሎም እሞ፣ ኢሳያስ ንመሓርን ኣስራትን ናብታ ወሰን ዝነበረት ወሲዱ ኣትሓዞም። መሓሪ ናይ መጀመርታ ተኳሳይ ኣርቢጂ ክኸውን ማለት እዩ። ኢሳያስ ንክልቲኦም፣ ደሓር ከኣ ንቕሱንን ዓይነ ኣለምን በቦትኦም ኣትሒዙ፣ ነቶም ካልኦት ሰብ ሚግ ቦትኦም ከም ዝበጽሑ ክሕብሮም ከደ። ኣብ ሚጋት ዝተመደቡ ኮማንዶ ኢሳያስ ክሳብ ዝምለሶም ብጸጥታ ዓቕሊ ክገብሩ ኣይከኣሉን። ጸላኢ ኣብ ጥቓኦም ምህላዉ ረሲዖም ጫው ጫው ክብሉ ጀመሩ። ታሕጓስ ስለ ዝዓብለሎም ንዓታቶም ይፍለጦም ኣይነበረን። "ረኺብናየን!" ደጊም ሞት ከም ኣዳም ብኹላቶም ዝደጋገም ዘረባ ነበረ። "ኣታ ዘረባ ነቋርጽ፣ ጸላኢ ከይሰምዓና" በለ እሞ ዓይነ ኣለም ሓንሳእ ከይጸንሐ፣ "መንግስቱ ጽባሕ ንግሆ ብገመድ ክሕነቕ እዩ" ኢሉ ዘረባ ጀመረ። ኩላቶም ከኣ ከምኡ ነበሩ። ድምጺ ከቋርጹ እናሓድሕዶም ምሕጽንታታት እኳ ይወሃሃቡ እንተነበሩ፣ ክምዕድ ዝጸንሐ ረሲዕዎ ንርእሱ ይዛረብ። ዘረባ ጥራሕ ድማ ኣይነበረን። ገለ ክስቀለን ሒኹ ይብል፣ ገለ ቴንደአን ይቐልዕ፣ ገለ ማዕጾን ክኸፍት ይቃለስ፣ ገለ ኸኣ ብኣፍንጨን ይሓቑፈን። ከምኡ ምግባሮም ድምጽታት ተኣኻኺቡ ናብ ጸላኢ ክበጽሕ ስለ ዝኽእል ኣሉታዊ ሳዕቤን ይንበሮ እምበር፣ በቲ ካልእ መዳይ ግን ሞተረአን ኣበይ ከም ዘሎን ኣብ ምንታየን ተወቒዐን ብዝያዳ ከም ዝሕመን እኹል ምድላዋት ንምግባርሲ ሓገዞም ደኣ። ኢሳያስ ናብቶም ኣብ ኣንቴኖብን ሄሊኮፕተራትን ዝነበሩ ከይዱ፣ "ምቅርራብና ወዲእና ስለ ዝኾንና፣ ብጫፍ ዘለዋ ሚጋት ምቅጻል ምስ ጀመርና ብሓንሳብ ጀምሩ ኢኹም" ኢልዎም፣ ናብ በዓል መሓሪ ክኸይድ ግልብጥ ኣብ ዝበለላ ህሞት፣ ኣብ ሚጋት ተመዲቦም ዝነበሩ ኮማንዶ ናብ መዛግብ ጸላኢ ዓርዮም ዝቐረቡ ብምንባሮም፣ በቲ ዘርኣይዎ ሓጎስ ዝወለዶ ምሕሾኽሻኻት ብወታደራት ጸላኢ ክስምዑ ግድን ኮነ። "ማና?" ሓተተ ሓደ ወተሃደር ንመሓርን ኣስራትን ስለ ዝረኣዮም። መሓሪ ናይ 0 ሰዓት ምእካሉ እትሕብር ናይ መጀመርታ ነፋሪት ከቃጽል ዝተመደበ ምዃኑ ፍሉጥ ነበረ። ከምኡ ንክኸውን ግን ኢሳያስ ተመሊሱ ጀምር ዝብል ትእዛዝ ክህቦ ነይርዎ። ኣይግድን ኮይኑ ሕጂ፣ በለ ኣስራት ብሕሹኽታ ናብ መሓሪ ጽግዕ ኢሉ። ዘረብኡ ከም ናይ ወልደማርያም ዝተጸቓቐጠ እዩ። ጀረትዋ ዝተባህለ ዝዓዱ ኣስራት ብ1958 ካብ ሓረስቶት ስድራ ቤት ተወሊዱ፣ ብ2 ጉንበት 1977 ናብ ህዝባዊ ግንባር ሓርነት ኤርትራ ተሰሊፉ። ኣብ ብርጌድ 23 ተመዲቡ ድሕሪ ምጽናሕ ድማ ናብ ኮማንዶ ከም ዝመጽእ ኮይኑ። ብባህሪኡ ኣዝዩ ስኩፍ ብምዃኑ፣ ወተሃደር ምስ መጾም እውን ነታ መደብ ከይትፈሽሎ ስለ ዝሰግአ፣ ከደራይ ሕብሪ ገጹ ክሳብ ዝፍስም ኣተሓሳሰቦ። "እንታይ ተገበርና ይሓይሽ?" ኢሉ ድማ ሓተተ። "ኣንተ ማነህ?" ደገመ እቲ ወተሃደር። "ካብ ዘለናዮ ጥራሕ ይንቀሳቐስ፣ ጉንዲ መሲልዎ ስቕ ክብል እዩ" በለ መሓሪ ኣዝዩ ትሑት ብዝኾነ ድምጺ። ወተሃደር ዘረባ ጥራሕ ዘይኮነ፣ "ኣንተ ሰውዬ፣ ማነህ እኮ ነው እምልህ?" እናበለ ክቐርቦም ጀመረ። ኣስራት ዝፈርሆ ነገር ሽዑ እዩ ዝኾነ። ሓዲኡ ንክትግበር ዝድርኽ በዳሂ ኩነት።